መዝሙር ዳዊት ምዕራፍ 21 እግዚአብሔር ንጉስ ብሓይልኻ ይሕጎስ ብምድሓንካኸ ክንደይ ኣዝዩ ዘይፍሳህ ትምኒት ልቡ ሂብካዮ ልማኖ ኸናፍሩውን ኣይከልኣካዮን ምስ በረኸት ሰናይ ተቐባቢልካዮ ኢኻ እሞ ኣብ ርእሱ ዘውዲ ጽሪ ወርቂ ደፋእካሉ ህይወት ለመነካ ምንዋሕ ዕድመ ንሓዋሩ ንዘለዓለም ሃብካዮ ብሰላም ምድሓንካ ኽብሩ ዓብዪ እዩ ድንቅን ግርማን ድማ ወሰኽካዮ ንዘለዓለም ንበረኸት ጌርካዮ ኢኻ እሞ ኣብ ቅድሜኻ ብደስታ ሓጐስካዮ እቲ ንጉስ ብእግዚአብሔር የእመን እዩ እሞ ብምሕረት እቲ ልዑል ከቶ ኣይክዘናባዕን እዩ ንጸላእትኻ ዘበሉ ኢድካ ክትረኽቦም እያ የማነይትኻ ነቶም ዝጸልኡኻ ክትረኽቦም እያ ምስ እትበጽሖምሲ ከም ርእሱ ሕቶን ክትገብሮም ኢኻ እግዚኣብሔር ብቁጣዕኡ ክውሕጦም ሓዊ ድማ ክበልዖም እዩ ንፍሪኦም ካብ ምድሪ ንዘርኦምን ካብ ማእከለ ደቂ ሰብ ከተጥፍኦ ኢኻ ክፍኣት ሓሊኖምልካ እዮም እሞ ዘየስለጥዎ እከይ መኸሩ ዝባኖም ከተምልሶም ኢኻ እሞ ቀስትኻ ናብ ግንባሮም ኣቢልካ ኸተዳሉ ኢኻ እግዚኣብሔር ብሓይልኻ ልዕል በል ንስልጣንካ ክንምዝርን ክንውድስን ኢና መዝሙር ዳዊት ምዕራፍ 22 ኣምላኸይ ስለምንታይ ሓደካኒ ካብ ምርዳየን ካብ ቃላት ኣውያየተን ርሑቕ ኢኻ ኣምላኸይ ብመዓልቲ እጠርዕ ንስኻ ግና ኣይትመልስን ብለይተውን ትም ኣይብልን ኣታ ብማህሌት እስራኤል እትነብር ንስኻ ቅዱስ ኢኻ ኣቦታትና ኣባኻ ተወኪሎም እዮም ተወኪሎም ንስኻውን ኣናገፍካዮም ኣባኻ ኣውዩ እሞ ድሓኑ ኣባኻ ተወከሉ እሞ ኣይሓፈሩ ኣነ ግና ሓሰኻን መላገጽ ሰብን ብህዝቢ እተናዕቀን እየ እምበር ሰብሲ ኣይኮንኩን ዝርዩኒ ዘበሉ የባጭውለይ ኣብ እግዚኣብሔር ይተዓቆብ እስኪ የናግፎ ብሂግዎ እዩ እሞ ንሱ የድሕኖ ኢሎም ርእሶም እናነቕነቑ ኸናፍሮም ይርምጥጡለይ ኣለዉ ግናኸ ካብ ማሕፀን ወላዲተይ ዘውፃእካኒ ኣብ ኣጥባት እኖይ ብርግኣት ዘዕረፍካኒ ንስኻ ኢኻ ካብ ማሕፀን ወላዲት ኣባኻ ወደቕኩ ካብ ከርሲ እኖይ ጀሚርካ ንስኻ ኣምላኸይ ኢኻ ጭንቂ ቐሪቡ ኣሎ ዝሕግዘኒውን የልቦን እሞ ካባይ ኣይትርሓቕ ብዙሓት ኣረዊሕ ከቢቦሙኒ ብርቱዓት ኣረዊሕ ባሳን ኣማእኪሎሙኒ ከምቲ ዝዝርፍን ዝጓዝምን ኣንበሳስ ጐረሮኦም ይኸፍቱለይ ኣለዉ ኣነ ኸማይ ፈሰስኩ ብዘሎ ዓጽምተይ ተፈላልዩ ልበይ ከም ስምዒ ኾነ ኣብ ማእከል ኣምዖተይ ከዓ መኸኸ ሓይለይ ከም ገልዒ ነቒጹ ልሳነይ ኣብ ትንገተይ ጠቢቑ ናብ መሬት ሞት ኣውዲቕካኒ ኣኽላባት ከቢቦምኒ ኣኼባ ገበርቲ እከይ ኣማኪሎምኒ ኣእዳወይ ኣጋረይ ሸንኪሮም እዮም እሞ ንኹሉ ኣዕጽምተይ ክቖጽሮ እኽእል እየ ንሳቶም ይጥሙትንን ይዕዘቡንን ኣለዉ ንኽዳውንተይ ይማቖልዎ ንቐምሸውን ዕጫ የውድቑሉ ጐይታዬ ንስኻ ግና ካባይ ኣይትርሓቕ ንስኻ ሓይለይ ኢኻ ንምርድኤይ ቀልጥፍ ንነፍሰይ ካብ ሴፍ ነታ ቀንዲ ከዓ ካብ ኢድ ኣኽላባት ኣናግፋ ካብ ኣፍ ኣንበሳ ኣድሕነኒ ካብ ቀርኒ ጎባይ ሰማዕካኒ ስምካ ንኣሕዋተይ ከዘንትወሎም ኣብ ማእከል ማሕበር ከመስግነካ እየ ኣቱም ንእግዚኣብሔር እትፈርሁ ኣመስግንዎ ኣቱም ዘርኢ ያዕቆብ ዘበልኩም ወድስዎ ዘርኢ እስራኤል ኩልኹም እውን ፍርህዎ ንጸበባ እቲ ጥቑዕ ኣይነዓቐን ኣይዋረዶን እዩ እሞ ናብኡ ምስ ኣእወየስ ሰምዖ እምበር ንገጹ ካብኡ ኣይከወሎን እቲ ካብ ዓብዪ ማሕበር ዘሎኒ ንኣዳይ ካባኻ እዩ
ኣብ ቅድሚ ዝፈርህዎ መብፅዓይ ክፍጽም እየ። ትሑታት ክበልዑን ክጸግቡን ንእግዚኣብሔር ዝደልይዎ ክውድስዎ እዮም። ልብኹም ንዘለኣለም ብህይወት ክነብር እዩ። ወሰን ምድሪ ኩሎም ንእግዚኣብሔር ክዝክርዎን ክምለስዎን ብዘለዉ ነገድ ኣሕዛብን ኣብ ቅድሜኻ ክሰግዱ እዮም። መንግስቲ ናይ እግዚኣብሔር እያ እሞ ንሱ እውን ኣብ ኣሕዛብ ክጐይተት እዩ። ናይ ምድሪ ስቡሓት ዘበሉ ክበልዑን ክሰግዱን እቶም ናብ መሬት ዝወርዱ ኩላቶም እሞ ብህይወት ክነብሩ ዘይኽእሉ ኣብ ቅድሚኡ ክሰግዱ እዮም። ዘርኢ ክግዝኣሉ ንዝመጽእ ወለዶ ብዛዕባ እግዚኣብሔር ከዘንትውሉ እዮም። ንሱ ከም ዝገበሮ ነቲ ዝውለድ ህዝቢ መጺኦም ጽድቁ ክነግርዎ እዮም። መዝሙር ዳዊት ምዕራፍ 23 እግዚኣብሔር ጓሳየይ እዩ፣ ዝጐድለኒ የብለይን። ኣብ ልሙዕ ሻኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። በትርኻን ምርኩስካን ይጸናንዓኒ እዩ። ንስኻ ምሳይ ኢኻ እሞ ብሩባሩባ ድነሞት እኳ እንተኸድኩ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ። ንርእሰይ ብዘይቲ ትለኽዮ፣ ጽወኤይ ይንዠርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። መዝሙር ዳዊት ምዕራፍ 24 እግዚኣብሔር ንምድሪ ኣብ ባሕሪ ሰሪትዋ፣ ኣብ ወሓይዝ እውን ኣጽኒዕዋ እዩ እሞ ንሳን መልኣታን ዓለምን ዝነብርዋን ናቱ እዮም። ናብ ከረን እግዚኣብሔር ዝድይብ መን እዩ? ኣብቲ ቅዱስ ቦታኡ ዝቆውምሲ መን እዩ? እቲ ንጹህ ዝኣዳውን ንጹህ ዝልቡን ነፍሱ ናብ ከንቱ ዘየልዕል ብጥበራ ዘይምሕል ሰብ እዩ። ንሱስ በረኸት ካብ እግዚኣብሔር ጽድቂ እውን ካብ ናይ ምድሓን ኣምላኽ ክቐበል እዩ። እቶም ዝደልይዎ ወለዶ እዚኣቶም እዮም። ንገጽካ ዝደልዩ ዎ ኣምላኽ ያዕቆብ፣ ኣቱም ደጌታት ርእስኻትኩም ኣልዕሉ፣ ዎ ናይ ዘለኣለም ደጌታት ልዕል በሉ። እቲ ንጉስ ክብሪ እውን ክኣቱ እዩ። እዚ ንጉስ ክብሪ ኸ መን እዩ? እቲ ብርቱዕን ሓያልን እግዚኣብሔር፣ ኣብ ውግእ ዝብርትዕ እግዚኣብሔር እዩ። ኣቱም ደጌታት ርእስኻትኩምን ኣልዕሉ፣ ዎ ናይ ዘለኣለም ደጌታት ልዕል በሉ። እቲ ንጉስ ክብሪ እውን ክኣቱ እዩ። እዚ ንጉስ ክብሪ እዚ መን እዩ? ጎይታ ሰራዊት፣ እቲ ንጉስ ክብሪ ንሱ እዩ። መዝሙር ዳዊት ምዕራፍ 25 ዎ እግዚኣብሔር ነፍሰይ ናባኻ ኣልዕል ኣለኹ፣ ዎ ኣምላኸይ ኣባኻ ተወኪለ እኔኹ። ኣይተሕፍረኒ፣ ጸላእተይ ብኣይ ደስ ኣይበሎም። ንኣኻ ዝጽበዩ ከቶ ኣይሓፍሩን፣ እቶም ብዘይ ምኽንያት ዝጠልሙ ግና ክሓፍሩ እዮም። ወእግዚኣብሔር ጐደናታትካ ኣፍልጠኒ፣ መገድታትካ መሃረኒ። ንስኻ ኣምላኽ ምድሓነይ ኢኻ እሞ ብሓቅኻ ምርሓንን ኣስተምህረንን ኩሉ መዓልቲ እጽበየካ ኣለኹ። ወእግዚኣብሔር ምሕረትካን ንሳህልኻን ካብ ዘለኣለም እየን እሞ ዘክረን። ወእግዚኣብሔር ንኃጢአት ንእስነተይ ኣበሳይን ኣይትዘክሮ፣ ከም ለውሃትካ ስለ ሳህልኻ ኢልካ ዘክረኒ። እግዚኣብሔር ሰናይን ቅንዑን እዩ፣ ስለዚ ንሓጥኣን መገዲ ክምህሮም እዩ። ንትሑታት ብፍርዲ ክመርሖም፣ ንትሑታት እውን መገዱ ከስተምህሮም እዩ። ነቶም ኪዳኑን ምስክራቱን ዝሕልውስ መገድታት እግዚኣብሔር ኩላተን ሳህልን ሓቅን እየን። ወእግዚኣብሔር በደለይ ዓብዪ እዩ እሞ ስለ ስምካ ኢልካ ይቕረ በለለይ። እግዚኣብሔር ዝፈርሆ ሰብ መን እዩ? ንኡ እታ ዝሓርያ መገዲ ክምህሮ እዩ። ነፍሱ ብድሓን ክትነብር፣ ዘርኦውን ንምድሪ ክወርሳ እዩ። ምስጢር እግዚኣብሔር ነቶም ዝፈርህዎ እዩ፣ ንሱ እውን ኪዳኑ ከፍልጦም እዩ። ነጋረይ ካብ መርበብ ከውፀን እዩ እሞ ኣዒንተይ ኩሉ ግዜ ናብ እግዚኣብሔር እየን።
ኣነ በይነይ ሽጉርን እየ እሞ ናባይ ቁሊሕ ሕበል ደንግጸለይ እውን ጭንቀት ልበይ ዓዚዙ ካብ ጸበባይ ኣውፅኣኒ ንመከራይን ጭንቀይን ረኣዮ እሞ ንኹሉ ሓጢኣተይ ይሕደገለይ ጸላተይ በዚሖም እዮም እሞ ረኣዮም ግፍዐኛ ጽልኢ ይጸልኡኒ ኣለዉ ንነፍሰይ ሓለዋ ኣድሕነኒ እውን ኣባኻ እውከል ኣለኹ እሞ ኣይተሕፍረኒ ብኣኻ ተስፋ ገይረ ኣለኹ እሞ ንጽህናን ቅንዕናን ይሓልዋኒ ኣምላኽ እስራኤል ካብ ኩሉ ጸበባ ኣናገፎ